ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታ ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ንመበል 77 ግዜ ዝካየድ ዘሎ ቮልታ ስጳኛ ሰንበት 21 ነሓሰ ብናይ ሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 193.2 ኪሎ ሜተር ዝርሕቀት ውድድር እዮም ኣካይዶም። ብቐደም ኣብ ዝተኻየደት ካልኣይቲ መድረኽ ቮልታ ስጳኛ ቻምፒዮን ኤርትራ ኦሎምፒካዊ መርሃዊ ቅዱስ ካብ ዕዉት ሳም በነት ግዜ ከይከሰረ መበል 169 ደረጃ ሒዙ ውድድሩ ከም ዝዛዘመ ዝፍለጥ እዩ። ንሳልሳይ መድረኽ ቮልታ ስጳኛ ኣየርላንዳዊ ኣባል ክለብ ቦራ ሳም በነት እዩ ኣብ ሰዓት 47.1 ኪሎ ሜተር እናተጓዕዘ ንውድድሩ ብ4 ሰዓትን 5 ደቂቕን 53 ካልኢታትን ብምዝዛም ቀዳማይ ኮይኑ ተዓዊቱ። ሳም በነት ኣብ ካልኣይ መድረኽ እውን ቀዳማይ ኮይኑ ከም ዝተዓወተ ዝፍለጥ እዩ። ዴንማርካዊ ኣባል ትሬክ ሴጋፍሬዶ ማድ ፔደርሰንን ብሪጣንያዊ ዳንኤል ማክሌን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ቻምፒዮን ኤርትራ ኦሎምፒካዊ መርሃዊ ቅዱስ ካብ ዕዉት ግዜ ከይከሰረ መበል 111 ደረጃ ሒዙ ውድድሩ ዛዚሙ። ሳም በነት ኣብዛ መድረኽ ብዘመዝገቦ ዓወት ኣብ ናይ ቅድድም ብሽክለታ ዘመኑ መበል 59 ናይ መድረኽ ዓወታት ኣመዝጊቡ ኣሎ። በዚ መሰረት ብውህሉል ግዜ ንቮልታ ስጳኛ ኢጣልያዊ ኣባል ክለብ ያምቦ ቪዝማ ኤድዋርዶ ኣፊኒ ብ8 ሰዓትን 20 ደቂቕን 7 ካልኢታትን ቀዳማይ ኮይኑ ይቕልሶ ኣሎ። ኣብ ያምቦ ቪዝማ ደቂ ክለቡ ዝኾኑ ሆላንዳዊ ሳም ኦሞንን ስሎቫንያዊ ፕሪሞዝ ሮግሊችን ድማ ብመዓልቲ ተበሊጾም ካልኣይን ሳልሳይን ኮይኖም ይስዕብዎ ኣለዉ። ቻምፒዮን ኤርትራ ኦሎምፒካዊ መርሃዊ ቅዱስ ካብ መራሒ ብ3 ደቂቕን 56 ካልኢታትን ድሒሩ መበል 166 ደረጃ ሒዙ ኣሎ። ኣብ ናይ ነጥቢ ኣየርላንዳዊ ሳም በነት ብ117 ነጥቢ ቀዳማይ ኮይኑ ይመርሕ ኣሎ። ዴንማርካዊ ኣባል ትሬክ ሴጋፍሬዶ ማድ ፒተርሰን ብ80 ነጥቢ ካልኣይ፣ ጀርመናዊ ኣባል ክለብ UAE ፓስካል ኣኬርመን ድማ ብ34 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ሆላንዳዊ ኣባል EF ኤዱኬሽን ጁልየስ ቫንደንበርግ ብ3 ነጥቢ ኣንበሳ ዓቐብ ቮልታ ስጳኛ ኮይኑ ይመርሕ ኣሎ። ቤልጂማዊ ኣባል ክለብ ሎቶ ሶዳል ቶማስ ዲገንት ብ2 ነጥቢ ካልኣይ፣ ፈረንሳዊ ቲቦ ድማ ብ1 ነጥቢ ሳልሳይ ደረጃ ሒዙ ኣሎ። እንግሊዛዊ ኣባል ኢኒዮስ ኢታን ሃይተር ብ8 ሰዓትን 20 ደቂቕን 20 ካልኢታትን ብሉጽ መንእሰይ ቮልታ ስጳኛ ኮይኑ ይመርሕ ኣሎ። ኣባላት ኢኒዮስ ካርሎስ ሮድሪገዝን ፈረንሳዊ ፓቨል ሲቪኮቭን ድማ ብመዓልቲ ተበላሊጾም ካልኣይን ሳልሳይን ኮይኖም ይስዕብዎ ኣለዉ። ብጋንታ ያምቦ ቪዝማ ብ24 ሰዓትን 11 ደቂቕን 1 ካልኢትን ቀዳመይቲ ኮይና ትመርሕ ኣላ። ኢኒዮስ ብ13 ካልኢታት ድሒራ ካልኣይቲ፣ ኪክስቴፕ ድማ ብ14 ካልኢታት ድሒራ ሳልሳይ ደረጃ ሒዛ ኣላ። ራብዓይ መድረኽ ቮልታ ስጳኛ ሰሉስ 22 ነሓሰ ተቐዳደምቲ ብዘካየድዎ ናይ 152.5 ኪሎ ሜተር ቀጺሉ ክውዕል እዩ። ንመበል 58 ግዜኡ ዝካየድ ዘሎ ቱር ዲ ላ'ኣቨኒር ሰንበት 21 ነሓሰ ተቐዳደምቲ ብዘካየድዎ 153.7 ኪሎ ሜተር ዝሸፈነ ውድድር ቀጺሉ ውዒሉ። ኣብዛ መድረኽ ዴንማርካዊ ኣዳም ሆልም ኣብ ሰዓት 44.5 ኪሎ ሜተር እናተጓዕዘ ንውድድሩ ብ3 ሰዓት 27 ደቂቕን 2 ካልኢታትን ብምዝዛም ዕዉት ሳልሳይ መድረኽ ቱር ዲ ላ'ኣቨኒር ኮይኑ። ፈረንሳዊ ጆርዳን ላብሮስ ካብ ዕዉት ግዜ ከይከሰረ ካልኣይ፣ ቼክ ሪፓብሊካዊ ፔተር ከለመን ድማ ካብ ዕዉት ብ1 ካልኢት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኣብዛ ሳልሰይቲ መድረኽ ኣባላት ሃገራዊት ጋንታ ኤርትራ ዝሓዝዎ ደረጃታት ምስ እንዕዘብ፣ ኤፍሬም ገብረሂወት ብ4 ካልኢታት ድሒሩ መበል 40፣ ናሆም ዘርኣይ ብተመሳሳሊ ግዜ መበል 87፣ መሓሪ ተወልደ ብ1 ደቂቕን 21 ካልኢታትን ድሒሩ መበል 115፣ ሚልክያስ ቅዱስ ብ7 ደቂቕን 37 ካልኢታትን ድሒሩ መበል 132 ደረጃ ክሕዙ እንከለዉ፣ ንያት ርእሶም ውድድሩ ክዛዝም ኣይከኣለን። ሴልዳ ወልደሚካኤል ድማ ብዘይተነጸረ ምኽንያት ኣብ ደረጃታት ክኣቱ ኣይከኣለን። በዚ መሰረት ብውህሉል ግዜ ንቱር ዲ ላ'ኣቨኒር ፈረንሳዊ ጆርዳን ላብሮሰ ብ9 ሰዓትን 19 ደቂቕን 18 ካልኢታትን ቀዳማይ ኮይኑ ይመርሕ ኣሎ። ቼክ ሪፓብሊካዊ ፔተር ኬልመን ብ1 ካልኢት ድሒሩ ካልኣይ፣ ኖርወጃዊ ሶረን ዋረንሶል ድማ ብ3 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ደረጃታት ውህሉል ግዜ ኣባላት ሃገራዊት ጋንታ ኤርትራ ምስ እንዕዘብ፣ ናሆም ዘርኣይ ካብ መራሒ ብ4 ካልኢታት ድሒሩ መበል 85፣ መሓሪ ተወልደ ብ8 ደቂቕን 13 ካልኢታትን ድሒሩ መበል 123፣ ኤፍሬም ገብረሂወት ብተመሳሳሊ ግዜ ድሒሩ መበል 125፣ ሚልክያስ ቅዱስ ድማ ብ14 ደቂቕን 29 ካልኢታትን ድሒሩ መበል 134 ደረጃ ሒዙ ኣሎ። ብነጥቢ ሆላንዳዊ ካስፐር ቫን ኡደን ብ45 ነጥቢ ቀዳማይ፣ ዴንማርካዊ ሳባስቲያን ኮልዘ ብ40 ነጥቢ ካልኣይ፣ ኖርወጃዊ ሶረን ዋረንሶል ድማ ብ39 ነጥቢ ሳልሳይ ደረጃ ሒዙ ኣሎ። ፈረንሳዊ ጆርዳን ላብሮስ ብ3 ነጥቢ ኣንበሳ ዓቐብ ቱር ዲ ላኣቨኒር ኮይኑ ይመርሕ ኣሎ። ስዊዘርላንዳዊ ፊሊክስ ስቴህልን ላክሰምበርጋዊ ማት ስዊንዘልን ድማ ብተመሳሳሊ ነጥቢ ብመዓልቲ ተበላሊጾም ካልኣይን ሳልሳይን ደረጃታት ሒዞም ኣለዉ። ፈረንሳዊ ጆርዳን ላብሮስ ብሉጽ መንእሰይ ቱር ዲ ላኣቨኒር ብምዃን ይቕልሶ ኣሎ። ኖርወጃዊ ስቲያን ፍረድሆይም ብ4 ካልኢታት ድሒሩ ካልኣይ፣ ኣሜሪካዊ ሉከ ላምፔርቲ ብተመሳሳሊ ግዜ ብመዓልቲ ተበሊጹ ሳልሳይ ደረጃ ሒዙ ኣሎ። ብጋንታ ሆላንድ፣ ኖርወይ፣ ዓባይ ብሪጣንያ ካብ ቀዳማይ ክሳብ ሳልሳይ ደረጃ ብምዃን ይመርሓ ኣለዋ። ሃገራዊት ጋንታ ኤርትራ ሓደ ደረጃ ኣመሓይሻ መበል 26 ደረጃ ሒዛ ኣላ። ራብዓይ መድረኽ ቱር ዲ ላኣቨኒር ሰሉስ 22 ነሓሰ ተቐዳደምቲ ብዘካየድዎ ናይ 142.8 ኪሎ ሜተር ቀጺሉ ክውዕል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ካብዚ ቀጺልና ምስ ኢብራሂም ቦዲ ማሳጅ ዘላሊ ትሕዝቶ ኢና ክነቕርበልኩም። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኢብራሂም ማሳጅ ወይ ድማ ብርሃን ኢብራሂም መበል ራብዓይ ውላድ ናይ ኣቶ ኢብራሂም መሓመድ ምስ ወይዘሮ ጉማና ዓብደልቃድር ኮይኑ፣ ብድሕሪኡ ሰለስተ የሕዋት ዝተወልዱ ኣለውዎም። ነፍስሄር ኣቶ ኢብራሂም መሓመድ ካብ ግዜ ሃይለ ስላሴ ክሳብ መጀመርያ ግዜ ደርጊ ኢንተርናሽናል ዳኛ ኩዕሶ እግሪ ኮይኖም ዘገልግሉ ፍሉጥ ስፖርታዊ እዮም ነይሮም። ኣቶ ኢብራሂም መሓመድ ሓደ ካብቶም መስረቲ ቅድድም ብሽክለታን ናይ ፌደሬሽን ኩዕሶ እግሪ ኤርትራን እዮም። ኣቶ ኢብራሂም መሓመድ ብ1972 ኦሎምፒክ ሞናኮ ምሉእ ውክልና ናይ ስፖርታውያን ተወዳደርቲ ጉያ እግሪ ናይ ኢትዮጵያ ብምውካል ንከም ኣትሌታት ማሞ ወልዴ ሒዞም ኣብ ኦሎምፒክ ዝተኻፈሉ እዮም። ኣቶ ኢብራሂም መሓመድ ዕግርግር ቅድሚ ምጅማሩ ኣጸቢቖም ይፈልጡ ስለ ዝነበሩ፣ ሃገሮም ገዲፎም ኣብ 1974 ናብ ኢታሊ ሚላኖ ተሰዲዶም። ብድሕሪ እዚ ኩሎም ኣብ ኣስመራ ዝተረፉ ስድራ ቤቱ ናብ ሱዳን ኣጉዒዞሞም። ኣቶ ኢብራሂም ኣብ 1977 ናብ ሱዳን ብምምራሕ ንመላእ ስድራ ቤቶም ናብ ሚላኖ ኣግዓዝዎም። ኣብ ሚላኖ ምሉኣት ስድራ ቤት ኣቶ ኢብራሂም ክኣትዉ እንከለዉ፣ እቲ ራብዓይ ውላዶም ብርሃን ኢብራሂም፣ ኢብራሂም ማሳጅ፣ ወዲ 12 ዓመት ነይሩ። ብርሃን ኢብራሂም ስድራ ቤቱ እናዓበየ ትምህርቱ ክከታተል ጀመረ። ምዕባይ ሓዉ ሙኒር ኢብራሂም ካብቶም ሓያላት ተጻወትቲ ኩዕሶ እግሪ ገዛ ባንዳ ጥልያን ምንባሩ ጥራይ ዘይኮነ፣ ኣብ ሚላኖ ምስ ማሕበረሰብ ኤርትራ ህጻናትን መንእሰያትን እንዳሰልጠነ፣ ምስ መንግስትን ፌደሬሽንን ናይ ዓዲ ጥልያን እንዳተዛመደ ብዙሕ ውጽኢት ንሕብረተሰብ ኤርትራን ኣብ ፈስቲቫል ኤርትራ ናይ ቦሎኛ ዓቢ ኣስተዋጽኦ ዝፈጸመ ዘኹርዕ ዜጋ እዩ። ብርሃን ኢብራሂም ግን ተጻወትቲ ጋንታታት ኤርትራ ኩዕሶ ክጻወቱ እንከለዉ፣ ነቶም ዝተሃሰዩ ተጻወትቲ ኩዕሶ እግሪ ማሳጅ ክገብር ጀመረ። ነዚ ዝተዓዘቡ ሰባት ስለምንታይ ብስነ ስርዓት ትምህርቲ ዘይትቐስመሉ ክብልዎ ጀመሩ። ካብዚ ተበጊሱ ድማ ብርሃን ኢብራሂም ብስነ ስርዓት መጽናዕትን ትምህርትን ብምቕሳም ናይ ማሳጅ ካብ ክፍሊ ሕክምና ዲፕሎማ ብምውሳድ ስሩዕ ማሳጃቶረ ዲፕሎማ ወሰደ። ብርሃን ኢብራሂም ድሕሪ ናጽነት ኣብ ሃገረይ ኮይነ ዓቕመይ ዘየካፍልን ዘየበርከትን ብምባል ናብ ኤርትራ ጠቕሊሉ ኣተወ። ኮይኑ ድማ ኣብ ማይጭሆት ናይ ክፍሊ ሕክምና ማሳጅ ኢብራሂም ማሳጅ ዝብል ከፈተ። ኣብዚ እንከሎ ምስ ፌደሬሽን ቅድድም ብሽክለታ ኤርትራ ብምትሕብባር ኣብ ዝተፈላለዩ ዓለም ለኻውን ኣህጉራዊ ውድድራትን ከም ዋና ማሳጆቶረ ናይ ሃገራዊት ጋንታ ኤርትራ ኮይኑ ከገልግል ጀመረን የገልግል እውን ኣሎ። ኣብዚ ሰዓት እዚ ብርሃን ኢብራሂም ምስ ሕርይቲ ጋንታ ኤርትራ ኮይኑ ከም ማሳጃቶረ ኣብ ቶር ዲ ላኣቨኒር ዝካፈል ዘሎ ምቕሉልን ዘኹርዕን ዜጋ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ትዕዝብታ ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ ቀጥዑ ዝነቀ ልዑል ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም።